ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም ከመይሰንህኩም ሄሰንግስ ፈሻምሊንግ ኢትስ ፍሪ ቱ ጊት ስኖት ፎር ሚ እዝንቆን ጎሆ ንማዓልትና ዘጸጦ ዝበለጸቃል ንቀፈለሉ ንዝበለጸ ማዓልት ዝበለጸቃል ድብል ፕሮግራም ናይ ወታሪ ፕሮግራም መትበስተው ሁለት ፈተን በስተታው ገን ስለዚ ንጎንጎ እንዳአተኩም ተካፈሉ ሶቶ ዴሎ ዳቫሪ ሞሮ ሎምን ንቀፈሎ ቃል ዘይውድ መሰረት ስብልዩ ኦዶግንስ ኦዲየር እንግሪን ሶሚት ፎ ዴ ፖፋል ዝበለጸ ትምርትታትና ክትካታተውሉ ትደሊ ድማ አብ ቀዳመን አርብን ዘሎ ፕሮግራም ቸርች መስያውን ተካፈሉ ይሁን ኦፊኤ ሶሚል ታዲል ኦፍ ሄላ ፕሮግራም መትፈሻምሊንግ ሶምቢ ፈርብሪየት ተወደ ኒቨልኩም ናታዲል ኦፍ ፍሪያታ ካሩላ ዳጋ አርብ አርቢ ኩል ጊዜ ናይ መንሰያት ጥራህናይ ስልጣና ፕሮግራም አለና ወሪ ፍሬዳ ሶሆቪ ኢትሩስኒንግ ቲድ ፈንግዱማ እንግዱም ስማታ ዲስፌንስ ካምፕ ትግሪኛን አለና ኢፖስፈንስ ካምፕ ትግሪኛ ስለዚህ ሁሉኩም መንሰያት አብስቶኮሉም ሁሉኩም ጆይን ጎርና ሶፋላ ኤሶምቢ ፊኒ ኤድ ስቶኮልም አለ እንግዱማ ኒቨልኩም ናታዲል ኦፍ ዴ ኦኬ ሎማ አንተ ንካፎሎ ቃል ዘይውድ መሰረት ስብል ኦዶግንስ ኦዲአር እንግሪን ሶሚት ፎ ዴ ፖፋል ሪኹም ገለገለ ገዛውቲ ፓላሶታት ንለውህ አመድ ጾፍሎ ብለና ኒኮላ ፖቢግና ደ ሶፊንስተ ሃጋ ቢግና ደ ሶምቮራ ፍሎም ቲድ ገለ ድማ በቃ ዘገርም ተሰሪሕም ዳወልኩሞም ከይጾኑ ሕዙ ውድቁ ኸአሎ ሶፊንስተ ቪሰ ሶምኒሴርዋ ውዳሪ ዩትማር ቢግና ደ መን ሶሚት ኮለለኛ ዝኾነ ነገር ከጋጥም ኮሎ መንቀጥቃጥ ለተፈላይ ነገር ገሊኦም ክጾንዑ ኮልዮም ገሊኦም ግን ክጾንዑ ኮልዮም ቪሳ ና ሪስኮ ከሮም ነው ቲፕ ጎል በተል ማርከን አቶሚት ካን ክላር ኦፍ ዴ ቪሳ ክላር ኦፍ ዴ እቶም ፕላሶታት ምጽንዖም ዝውሰን ብንላዕል ዝኸይድ ዕቤቶም ኣይኮነን ዴሶም ኦቨር ኣት ኦምቢክና ደም ኩም ክላር ሴሊን ተዲን ተህሎም ደናር በቲ ንዕኦም ሒዝዎም ዘሎ ዘይረአ ናይ ታሕቲ መሰረቶም ዴሶም ኦቨር ዲ ኤዲራስ ግሩን ዴሶም ኢንተሲንስ ትሜታኒራ ልክዕ ናይ ሰብ ህይወት ድማ በቲ ረጊፀሉ ዘሎ ዘይረአ መሰረት ብኡ ዝውሰን ክሳዕ ክንደይቲ ዝገብሮ ዘሎ ነገር ክፀንዐ ኦዴክሳክሳሞ ሶክነሪ ኮሚቲ መኒኹ ዴሶምኩም ኦቨራ ህሎምትኩም ኮሎ እዩ ትብለኝድኩም ክነግቦ ዲኤቲ ግሩን ሶም ድስቶር ፖሶም ኢንተሲንሊት ንኣብነት ሉቃ 6:24 ሶም ዲኮቲ ሉካስ ኤቫንጌሌት ካፒታል 6:40 ከምዚ ይብል እዚ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስልሲ ንዑ ኸርአኩም ኢሎ ኦዴስቶስ ናይ ባሽፈዲኹ እዩ ደንሶም ኮም ትልመይ ኦካር ሚናኡድ ኦሃንድላር ኤፍትዶም ቨም ሃን ኣሊክ ደስከዮ ቪሰየር ርእዩ ኢየሱስ ክርስቶስ ናባይ ዝመጽእ ኢሉ ቀጺሉ ግን እንታይ ኢሉ ንቓለይ ሰሚዑ ዝገብርካ ኢሉ ባሃሰቢቦ ኢየሱስ የር ሃንሴር ደንሶም ኮም ትልመይ መን ኦሰን ኤፍትስያን ኦደንሶም ሃር ሚናኡድ ህይወቱን መን ከም ዝመስል ስንዓኸር እኩም ኢሉ ወስንሳን ኮም ያስገቢስየር በምሓንኩም መሊክና በምሓንስ ሊብሊክና ናብ ክርስቶስ ምምፃእኩም ሓደ ነገር እዩ ኣትኮማት ክርስቶስ ኣንሶክ ንኩሉ ነገራትኩም ግን ከም ቃሉ መሰረት ጌርኩም ትገብርዎ ዲኹም ግን ካልኣይ ነገር እዩ መን ሁን ዩ ኣድቨንዴር ብሓንስ ኡዶ ኣድቨንዴር ኤራ ሊቭ ቴን ኣኖፍሮጋ ሓዳርኩም ኤር ኤክተንስኮፕ ኣገልግሎትኩም ኤር ሸንስ ቁጠባኹም ኤር ኢኮኖሚ መሰረት ናቱ እንታይ እዩ ወይ ኤግሩን ደንፈትያ ብኸመይ ዓይነት መንገዲ ተካይድዎ ብዊከሰት ኣራት ንፎድያት ፍንከዩ ትኽተልዎ ስርዓት ናይ ቃል ኣምላኽ ኣሎ ዶ የለን ፊንስ ፕሪንሲፕ ንኣድቨንዴር ኦፍ ግድስድ ኢደፎርላንደ ገለገለ ክርስትያናት ናብ ጎይታ መፅኦም እዮም ግን በቲ ናይ ዓለም ሲስተም እዮም ንኹሉ ነገሮም ዘካይዶ ፊንስ ሙን ክርስትያን ስሙ ኮሚቲ ክርስቶስ መንህዶም ፎርሲት ፈሆላንደ ኣትኮቲል ደየኖም ደበርሽ ሊጋ ሲስተም ርአዩ እቶም ናባይ መፂኦም ብቓለይ መሰረት ንነገራት ዘካይዱስ ህይወቶም ንመን ከም ዝመስል ንዑ ኸርአኩም እዩ ዝብል ዘሎ ወየሱስ እየ ዛረ እቶም ሶንኮም መትልመይ ኦሃር ሚናኡድ ሃንላ ኤፍትዶም ያስከቢሴ በምደን ሊክናር ከምዚ ኢልዎ ቤቱ ክሰርሕ ኮሎ ኢሉ ብሱሳን 48 ወስን ላሰብ ኢባሽ ፈዲኦታስቶደ ሳረ ኣዕሚቑ ዝኳዓተን መሰረቱ እውን ኣብ ከውሒ ዝሰረተን ሰብኣይ እዩ ዝመስል ደምሳሲ ውሕጅ ምስ መፀ ነቲ ውሕጅ ነታ ቤት ደፈኣ ኣብ ውሕጅ ስለ እተሰረተት ከዓ መነቕነቓሰኣነ ኦቴስቶሳ ሃን ኣርሊክ እንማን ሶም ሃን ቢገር ኤትስ ግራቨ ዩፕት ኦክሌገር ግሩንደን ፖበሪ ና ፍሉደን ስፋማር ኦቨር ቭራከሴ ቫትነት ሙት ሁሰት መፈርሞር ኢንተርባደት ኤፍሶም ዲ ኣርቫል ብግት ሪኢኹም እቶም ንቓለይ ዝገብሩምሲ ዝገብሩስ ቤቶም ኣዕሚቖም ኣብ ከውሒ ኩዒቶም ከም ዝሰረቱ ብልሕታት ጥበበኛታት ኣሰብኡት እዮም ንጎስሉ ኢልኦም ሃንሴ እቶም ሶም ሃርሚናኡድ ሃንላ ኤፍቶም ደኤሶም ናሶም ቢገር ሲናሁስ ቦባሪየን ኦርዩ ኮኒሮት ዩፕ ኦቢገ ፈስንኛን ቦብራውሰት
شعو نتابيت دمات دمساس وحج مسمتس نفاس مسمتس نتابيت يدف عن خدم سسايلو موغن من نغانا قاسا عنيل وسن ستورينا فلودن سفامر اوه وراكي سي وطنت متوسط من فرمور انتربا دي Eftersom det är välbyggt. Men jag tror att jag har tagit upp det. Bizet är falla lemengad dit eller i kdemsisen att kunna garilu nufasat musdaudit orkonit. Så var helt övertygad mina syskon att fienden finns och om han vill förstöra era saker han skickar saker, vind och prövning emot era liv. ግንሽዑ ንፋስ ምስመጸ ናምናትኩም ነገር ቢኢኮኖሚ ክኾን ክእል ብሓዳር ክኾን ክእል ብጥዕና ክኾን ክእል ብዝተፈላለየ መንገዲ እቲ ንፋስ ምስመጸ ስነዓኹም ከነቓንቐኩም ድ ኣይከነቓቐንኣይከነቓንቐኩምን እዩ ዝውሰን ብኣካይዳኹም ሶ ብሜድቤትና ኣትፍንደን ካን ክከ ቪንድ ሶም ብሎስሙት ኤር ካን ወይ ፎርላንደት ኤር ኤክተንስኮፕ ኢኢኮኖሚ ኤር ሄልሳ መናሪ ብሎስሙት ኤር Hur ni kommer regera, om ni kommer stå eller inte, det är hur ni har använt er av ordet. Så om du är en person som står fast i ordet, ni kommer kunna klara er på den onda dagen och resa sig upp i det omständighet. Och det är för att ni har en bra grund. ስለዚህ መጽሐፍ ቅዱስ ኤፌሶን 6:13 ዳፊ ኤፌሶ ብሬቨት ካፒታል 6:13 ስለዚህ በታእኪት ማዓልቲ ይሉ በታእኪት ማዓልቲ ምቋም ምእንቲ ክትክእሉ ኩሉ ምስ ኣስለጥኩምን ደው ክትብሉስ ብዘሎ ኣፅዋር ኣምላኽ ኣልዕሉ ኢሉ ኦዲስቶሳ ታዳርፍ ፖኤር ጉድስ ሩስትኒንግ ሶ ኣት ኒካን የረ ሙትስቶን ፖደን ኡንዳ ዳገን ኦስቶ ኡፕረት ኤፍተ ኣት ሆፍል ዩርት ኣልት በታእኪት ማዓልቲ ምስ መፀት ሲሽዑ ምቋም ክትክእሉ ፋትኒስከ ክና ክላሪ ኦስቶ ኡፕረተደ ፖደን ኡንዳ ዳገን ሽዑ ድማ ምስ ኣስለጥኩምስ ደው ምባል ክከኣለኩም ፋትኒስከ ክና ኦስቶ ፋስተ ኤፍተኒ ሆጎት ቪደር ፍሮም ዲ ፕሮቪኒንግ ኣቐዲምኩም ገበርቲ ቃል ኣምላኽ ኮንኩም ፅንሑ ይድብለና Guds ord säger till oss är vad personen som är görare av Guds ord. Ekonomikum meserratun tayu. Vad är er grund när det kommer till er ekonomi? Gala gala sabat ashir makfalai fotunium. Vissa tycker inte om betala sin tionde. Gin bhala azzararba meserrat natum ekonoma abhimma abota gobrullo malati. På andra ord, det de gör grunden av sitt ekonomi, det de att de tar det på ett fallen plats, på ett fel plats. Shu'ub zukhona aynat man gaddna bi ekonomium nifas kemetsu khollo atta'amino munu zlobaru sra hatni'u do kablo maykelani. Donare blåser mot deras ekonomi det de måste förlita sig på sina arbete det kommer inte kunna få dem att stå på den onda dagen. Mekhniyatu itnatum ikonomi mistsemiya wa asrarha aytahazun. Och det är för att de har inte fått sin ekonomi att gå ihop med det himmelska system och värdeprinciper. Ab kullu nagaratkum tgabruwa zabbala nay qal amlah meserrat kemzhullu agboru. Så i allt det ni gör i era liv låt det ha principer som är av Gud som är grunder som kommer från Guds ord. ከምታ ኣብ ሑፃ ዝተሰረተት ቤት ኣለኹ ክትብል ፀኒሓ ንፋስ ምስ መፀት ድምሰስ ኣይክትኮኑን ይኹም ማለት እዩ ስደብቲ ደ ዶፕሊኒ ትሶሶም ዳ ሁሰን ሶም ቢግድ ፖሳንደን ሶም ሴራት ዮ ፊንስ መን ሄል ፕሎሲት ነር ብሎስ ሶ ቭራከደን ሰንደር ስለዚ ቸክ ግበሩ ወካይዳኹም ሶ ቸክ ኮላ ዴሲት እንተ ዳ ቃል ኣምለኻዊ ዝኾነ ደይኮይኑ ቀልጢፍኩም ቀይሩ ሶ ኦምዲ እንተ ኣርኖት ሶም ሆር ክትሱር ኢሰ ኤራ ፎርላንድ ደኒ ኩየኖ ሶ ሴቲሎ ቸክ ኤንደረተ ተኣማሚንኩም ደው ትብሉሉ መሰረት ናይ ቃሉ ሓዙ ha ett ord som får era stå fasta. Så lägg mig säga kan du lukum tälli. Så be mig mig så här. Amlaqayn hiwatay masarrata zkhawun naik alka brahan sila zahab kanni yemeskna kallu min harra eft som du hayat med ditt ord som får bli grunden för mitt liv att tacka dig för det kullu zgabro zabbala kam qalka sila zgabro allt som jag gör eft som jag gör det ut efter dina ord ናተይ ነገር ፈጺሙ ስለ ዘይወድቕ የመስክነካለኹ ወያታከዲ ኦፍ ደን አንሊርኒንግን አት ሚናሶከ ካን ኢንተርፋላ ኦጎ ኦንኩል ህይወቴ ኩሉ ጊዜ ካብ ክብሪ ናብ ክብሪ ጥራዩ ዝልወጥ ወኤፕሶም ሚትሊቭ ኮም ጎ ፍሮ ሓልየት ቲል ሓልየት እንዳስ ኦፍ ደን አሜን አሜን ንስኹም ብሉፃትን ክቡራትን ይኹም ይባድ ፍለው ሴግራራ